ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ሕጂ ሓደ ጋሻ ኢና ዓዲምና ዘሎና። ብተረካብ ዘረብኡ ይኹን ብኣዛናይ ዕላሉ ብፍላይ ኣብ ኣስመራ ፍሉጥ እዩ። ብወዲ ጀበሊ እዩ ዝፍለጥ። ዓዲምና ኣለና ከዕልለና ኣብ መዘናግዒ መደባት ሰንበት ምስ ድምፂ ሓፋሽ። ሕራይ ወዲ ጀበሊ፣ መጀመርያ ዕድመና ኣኽቢርካ ቅድሚ እቲ ዝተቋፀርናሉ ሰዓት ኢኻ መፂኻ፣ ብስም ሰማዕቲ ነመስግን። መጀመርያ ግዜ ንዓይ ኣብዚ ክዕልለኩም ስለ ዝዓደምኩምኒ ብጣዕሚ የመስግን። እንታይ ደኣ ከምዚ ዘረባ ዘይትፈልጥ ከምዚ ሓፋር መሲልካ ሕጂ? እወ፣ ማለተይሲ ማዘር ታንግ ዝበሃል ኣሎ እንድዩ። እቲ ቀዳማይ ቋንቋይሲ መጀመርያ ካብ ኣዴኻ እንዳኻ ትወስዶ፣ ሕጂ ትግርኛ ካልኣይ ቋንቋይ ማለት እዩ። ወላ ኤርትራዊ ይኹንሲ ብዜግነት ኤርትራዊ እንድየ፣ ትግርኛሲ ብደገ ደገ ኣጽኒዐ እምበር፣ እቲ መጀመርያ ጡብ እናጠበኹሲ ካልእ ቋንቋ እየ፣ ካልእ ቋንቋ ሳሆ ኣጊነተኒኒ፣ ምዒቲኒ፣ ነጋኪቲኒ፣ ኣርኬኮ ተሜቲኒ፣ ከምኡታት እየ ዝያዳ እቶም ምሳይ ዝውዕሉ፣ ምሳይ ዝጻወቱ፣ ምሳይ ዝስሕቑ ትግርኛ ተዛረብቲ ስለ ዝኾኑ፣ ኣብ ትግርኛ ድሂበ። ሕጂ ትግርኛ ከዓ ጽሒፈ ከዓ ደራሲ ይኮንኩን፣ ምሉእ ብምሉእ ልክዕ ክዛረቦስ ኣይክእልን እየ፣ ብሓላፍነት ሒዘ ኣለኹ። ሕራይ እሞ ብወዲ ጀበሊ ኢኻ ትፍለጥ። ብኸመይ ኣለጊባትካ እዚኣ? ኣነ ኣቦይ ባሕሪ ሰጊሩ እዩ መጺኡ፣ ኣብ የመን እዩ መጺኡ። ኣቦይ የመናዊ እዩ። ልቦና ግን፣ ልቦና ናተይ፣ ኣተሓሳስባይ፣ ኣረኣእያይ፣ ኣተዓባብያይ ዝተወለድኩሉ ዓዲ ኤርትራ ስለ ዝኾነሲ፣ ቀዳምነት ኣብዚ ከዓ ዕድመ ብዙሕ ስለ ዘሕለፍኩሲ፣ ሳይኮሎጂካልሲ ኤርትራዊ እየ። ሕጂ እዛ ጀበሊ ኸ ብኸመይ ኣለጊባትካ? ጀበሊ ሕብረይ ዝያዳ ማለተይ ከማይ ዝኣመሰሉ ዓይነት ኣለዉ እንዲዮም። ኣዴታቶም ኤርትራውያን፣ ኣቦታቶም የመን፣ ግን ናብ ኣኮታቶም ስለ ዘዘንበሉ ኣይልለዩን እዮም። ኣነ ግን መልክዕ ናይ ሓወቦታተይ ስለ ዝወሰድኩ ከምዚ መዝዩም ማለት እዩ፣ መዘከርታ ናይቶም ኣብ ዝነበሩ የመን ማለት እዩ። ሕጂ ነቶም ጀበል፣ እዎ፣ መዝዩም ማለት፣ ጀበል ማለት ሲ ካብ ጎቦ ዝመፀ ማለት እዩ። ካብ ከበሳ እንዲዮም መፅኦም እቶም ንሕና። ኣብ ክልተ እዮም ዝኽፈሉ የመን። ከምዚ ኣብ ገማግም ዝነበሩን ኣብ ገማግም ባሕሪ ኣሎ። ፃሕ ዝበለ ጎቦታት ከዓ ዝቕመጡ ኣለዉ። ሕጂ እቶም ናህና ካብ ጎቦ ስለ ዝመፁ ጀበል እዮም ዝብሎም። ዋላ ኣብቲ ከባቢ ኣብ የመን እቶም ታሕተዎት ነቶም ላዕለዎት ጀበል እዮም ዝብሉ። ጀበል ማለት ጎቦ ማለት እዩ። ካብ ጎቦ ከበሳ ማለት እዩ ቃል ብቃሉ። ሕጂ ብኸመይ፣ መኣስ እያ ለጊባትካ እዚኣ? ብቆልዓኻ ድዩ ምስ ዓበኻ ድዩ? እወ፣ መኣስ ለጊባኒ? ዝያዳ ማለት እየ። እወ፣ ዝያዳ ኣመሻሽጣ እዩ ከምኡ ገይሩኒ። እወ፣ ከምዚ ኣፍሮ ገብሮ ኣይነበርኩን ርእሰይ። ፍላት ይገብሮ ከምቲ ሓወቦታተይ ዝገብሮ። ለማሽ። እወ፣ ለማሽ ስለ ዝኾነ ሸጥ ምሽ ኣብሎ ነይረ። ክላእ እሱ ኢሉ ብስነ ልቦና እዩ ምሳና እምበር በሰማ ኣመሻሽጣስ ነቶም ጀበሊ እዩ ዝመስል ጀበሊ ኢለ። ብቆልዓኻ ከለኻ ድያ ለጊባትካ? ዳሕራይ ምስ ዓበኹ ኣመሻሽጣ ምስ ፈለጥኩ። ሕጂ ኣበይ ኢኻ ተወሊድካ ወዲ ጀበሊ? ኣብ ደቀ ምሓረ። እቲ የመናዊ ሳዊ ወሊዱካ ማለት ድዩ? እዋ፣ ኣብኡ እየ ተወሊደ። መን እዩ ዝበሃል? ኣቦይ ሳልሕ ሽሙ። መኣስ ኢኻ ተወሊድካ? እዚ እዩ ክትብሎ ኣይትኽእልን። ሽዑ ምንሽብዮ ገለመለ ስለ ዘይነበሩ፣ ኣብ ምዝገባ ገለመለ ብዙሕ ብዙሕ ምክትታል ስለ ዘይነበረሲ፣ መዓስ ከም ትውለድ ኣይትፈልጥን ኢኻ። ድሓር ጥራይ ኣዴታትካ ዘበን ጥሜት፣ ዘበን ኣንበጣ ገለ ብላኻ። ብዘበን ኣንበጣ እውን ይኸውን። ምናልባት ከምቲ ንሳተን ዝብሎ። ግምት ናትካ ሕጂ፣ ናተይ ብ50ታት እዩ። ኣብ 50ታት እዩ። ብልክዕ ግን? እወ፣ ልክዕ 56 ክኸውን ይኽእል፣ 54 እውን ክኸውን፣ ግን 58 ኢለ እንደ ጽሒፈ፣ ንእስነት ከዓ ቃሕ ብለካ እዩ። ፎስ፣ እወ፣ ማለተይሲ፣ ገዛኻ ስራሕኻ ክትዓብሲ ደስ ኣይብለካን ኢና። ዋ ገዛ ዘይብሉ ኣሪጎ ክብለኻሲ፣ ሕጂስ መደቀሲ ዘይብልካ እንድሕር ኮይንካሲ፣ ዋላ ሓደ እቲ ዕድመ ተንውሖ ክሳዕ ገዛ ተስራሕ ማለት እዩ። ኣብ ደቀ ምሓረ ኣተዓባብያኻ ከመይ መሰል? ኣብ ደቀ ምሓረ ኣተዓባብያይ ብዙሕ ዝጀሃር ኣይኮነን፣ ሓቂ ሓይሽ። ኣደይ ብዙሕ ትምህርቲ ይነበራን ማለተይ ሕጂ፣ እዚ ሕጂ የስተማስል ኣለኹ ማለት ኣይኮነን። ከስተማስል እውን ነውሪ እዩ። ሰብ ከስተማስል የብሉን። ብዙሕ ሰብ ከምኡ ኢሉ እንዲ ዓብዩ ጃጂና ኢና። ከምዚ እናተቐጻዕካ። እናተቐጻዕና፣ ኣቀጻጽዓ ከዓ ሳይንሳዊ ዘይኮነሲ፣ ምናልባት ኣዴኻ ልምዳዊ፣ ከምዚ ኣዴኻ እንድሕር ተቋይቓ ምስተን ጎረባብቲ ክተሕምቐን ስለ ዘይክእል ንዓኻ ትኽትክተካ። ከምኡ ኣሎ። እወ። ሕጂ እንታይ ትብል ንስኻ? ይቕጻዕ ኣለኹ፣ ንኣደይ ወልፊ ኮይኑዋ እያ ትሃርመኒ ዘላ ስለ ዝብል፣ እቲ ጌጋኻ ኣይትፈልጥን ኢኻ። ሕራይ። ደሓር ከ ኣካዳሚያዊ ትምህርቲ ከመይ? ኣካዳሚያዊ ትምህርቲ ብዙሕ ኣይዓገብኩን። ምኽንያቱ እዚ ኣይደፋእካሉን? ኣይደፋእኩሉን፣ ጨሪሰ። ክንደይ በጺሕካ እስኪ? ኣበይ ጀሚርካ ዶ ኸ ነርካ? እወ፣ ትምህርቲ ጀሚረ ካብ ቀዳማይ ክፍሊ ካልኣይ ክፍሊ ምስ ጀመርኩ፣ ዓባየይ ዓቕምታታ ምስ ደኸመ ንጊንዳዕ ኸይደ። ኣብ ጊንዳዕ ምስ ከድኩ 3 ዓመት ኣብኡ ኸዓ እቲ ዝነበረ ሰብኣይ ነብሱ ምሓሮ። እንታዋይ እዩ? ሓደ ዓረብ እዩ ንሱ እውን፣ ሓደ የመናዊ እዩ። ነብሱ ምሓሮ። ብኽፍኣት ኣይኮነን ከኣ ንሱ። ምኽንያቱ ኩሉ ሻዕ ሰብ እንድሕር ትምህርቲ ዘይብሉ ወይ መንፈሳዊ ትምህርቲ ወይ እዚ ኣድማሳዊ ትምህርቲ ስነ ፍልጠት ንገዛእ ርእሱ ምስ ሃይማኖት ተተኣሳሰረ እዩ። ሰብ ኣይትበድል ገለ እንዲ ዝብል ምስኪን እዩ ነይሩ። ኣይተገደሰለይን። ገለ 3 ዓመት 4 ዓመት ኣብኡ መሸላ ነፊ ነይረ። መሸላ ነፊ ገለ መለ ገለ። ሕጂ እዚ ክተስተማስለሉ እውን የብልካን። ዕድልካ እዩ። እቲ ዕድል ዝበሃል እዚ እንድዩ። ኣወዳድቓ እኮ እዩ ዕድል። ሕጂ ትህኪት ዕድል እዩ። ብኸመይ? ዋ፣ ማለት እንድሕር ተሃኪኻሲ ሰዓት 10 ዝተሰእን ሰዓት 6 ዝተሰእንሲ ቀለቦም ሓደ ክኸውን ኣይክእልን እዩ። ሰዓት 10 ከቑርሱኻ ዲኻ ክተቑርሶም ዲኻ? ሽግር ኣሎ። ሽግር ኣሎ። ስለዚ ተፍርዮስ ውሑድ እዩ። እወ። ሕጂ እቲ ሰብኣይ ድማ ኣጋጣሚ ኣብኡ ስለ ዝወደቕኩ ንሱ ክፉእ ኮይኑ ዘይኮነሲ ከምኡ ምግባር ልክዕ ኮይኑ ስለ ዝረኣዩ። ብኽፍኣት ኣይኮነን። እወ፣ ብኽፍኣት ኣይኮነን። ሕጂ ዓለም ድማ ቤት ትምህርቲ እያ። ናይ ዓለም መምህር ግዜን ኩነታትን ናይ ወዲ ሰብ ደረጃ ናብርኡ ናይ ዓለም ተስፋ ከዓ ጽሑፍ ስለ ዝኾነ ወዲ ሰብ ኩሉ ሻዕ ውልድ ምስ በለ ቆልዓሲ ጡብ እዩ ዝርኢ። መጀመርያስ ጡብ እዩ ዝፈልጥ። ኣፍ ልቢ ናይ ኣዲኡ እዩ ዝፈልጥ እምበር ወላ ኣብ ልዕሊኡ ጠጠው ተኢልካ ቆልዓ እዩ ኖ። ወዲ 3 ወርሒ እንድሕር ኮይኑሲ ጎቦ ኮይንካ ኢኻ ትረኣዮ። በርኪ ከለሊ ይክእልን እዩ። እወ። እናፈለጥካ ምስ በጻሕካ ጥራይ ክትፈልጥ የብልካን እኮ፣ ክትርዳእ እውን ኣለካ። ፈሊጡ ካልእ እዩ፣ ርእዩ ማለት እዩ። ግን ሪኡ ነቲ ዝረኣዮ ኣብ ግብሪ ከውዕሎ ከሎ ተረዲእዎ ትብል። ሕጂ ንምሳሌ ኣለዉ ገሊኣቶም ሃንደሳ ናይ ማኪና ምዕራይ ዝመሃሩ ኣለዉ። ንምሳሌ ትራንስሚስዮን፣ ኢንግራናጆ በይተእትዎ ገለ መለ። እዚ ብስነ ሓሳብ፣ ብክለሰ ሓሳብ ይገልጹልካ። ግን እንድሕር መፍትሒ ሂብካዮ ብግብሪ ከውዕላ ዘይክእል ኮይኑሲ ካብ ነጋሮ እዩ፣ ካብቶም ገባሮ ኣይኮነን ማለት እዩ። ነጋሮን ገባሮን ዝበሃል ኣለዉ። እወ። ክገልጹልካ ውዒሎምሲ ኣይገብርዎን። እወ፣ ኣይገብርዎን። ሕጂ እወ። ኣብ መንጎ ነጋሮን ገባሮ፣ ንምሳሌስ ኣብ በረንዳ ዝደቀሰ ሰብሲ ንሱስ ገዛ የብሉን፣ መደቀሲ የብሉን፣ ገለ ሓዳርካ ከመይ ከም ተካይድ የርእየካ። ሕጂ ይምህረካ ኣሎ። ይምህረካ ኣሎ ማለት እዩ። ሕጂ ኣምሂሩካ ማለት ንሱ ተረዲእዎ ክገብሮ ዘይከኣለ እንድሕር ንዓኻ ዝነግረካ፣ ንዕኡ እንታይ ትብሎ? ነጋሪ ኢኻ ትብሎ። ኣሃ። ገባሪ ግን ኣየናይ እዩ? ዝነገርካ። ንምሳሌ እዚ ኣብ ፖሊቴክኒክ ተማሂርካ ሓደ መምህር ኣምሂሩካሲ፣ ንስኻ ገራጅ ጌርካ እንድሕር 70,000 ትወስድ ኮይኑ፣ ንሱ 700 ዝወስድ ኮይኑ፣ ንሱ ካብቶም ነጋሮ እዩ። ንሶም ንስኻ ድማ ካብቲ ፈጻሚ ስለ ዝኾንካ፣ ንስኻ እውን ክትቅልቦ ትኽእል ኢኻ። ወመንገዲ። ሕጂ እንታይ በሃላይ እየ? ምናልባት ኣዘራርባ እውን ቁሩብ ይጎድለና ይኸውን፣ ብዙሕ ናይ ኣካዳሚ ስለ ዘይጸገብናሲ። ግን ጽቡቕ ዛረብ እምበር፣ ልዕሊ እቶም ዝተምሃሩ እዩ። እዚ እውን ሓደ ክእለት እኮ እዩ። ንዘይተምሃረ ሰብሲ ክትሕዞ ኣለኻ የብልካን። ምኽንያቱ ገሊኡ ብቐብዑ፣ ገሊኡ ብነጻ እዩ ነቲ ቃላት ስለ ዘውጽኦ። ሕጂ ከመይ ኮነ ህይወትካ ሽዑ? ናበይ ኣበልካ? ኣጋጣሚ ሕጂ ማለት ኣገዲደዮ፣ ነቲ ሰብኣይ ኢለዮ፣ ከመይ ደኣ እሞ ኣነ ደኣ ከምዚ ኢለሲ ከመይ ክኸውን እየ ምስ በልኮ፣ ብዙሕ ተገዳስነት ስለ ዘይነበሮ፣ ብልመና ብገለመለ መቸም ኣብቲ ጊንዳዕ ቀዳማይ ድዩ ካልኣይ ሳልሳይ፣ መቸም ብድኻም እዩ፣ ክተጽንዕ ኣይትኽእልን ገለመለ፣ ንሱ ድማ ምስኡ ስለ ትሰርሕ ስለ ዘይግድሰልካ ገለመለ እቲ ትምህርቲ ክተጽንዖ ኣይትኽእልን። ማለት እቲ ብደርገፍገፍ ኢና በጺሕናዮ። ግን ኣነ ዝበለጸ እንታይ ምሂሩኒ? ግዜን ኩነታትን። እቶም ዝለግቦም ሰባት ምናልባት ካብኦም እወስድ። ሕጂ ፈሊጡን ተማሂሩን ይፈላለ እንድዩ። ተማሂሩ ተመላሊሱ ማለት እዩ እምበር፣ ጨዲዱ ብርእሱ እትዮምሉ ማለት ኣይኮነን። ፈሊጡ ግን ርእዩ እዩ። እወ። ሕጂ ኣብ ምንታይ እዩ እቲ ዘረባ ዘሎ? ኣብ መንጎ ርኢኻ ምፍራይን ኣብ መንጎ ርኢኻ ፈሊጥካ ምግዳፍን ዝበሃል ኣሎ። ንምሳሌሲ፣ ሕጂ እንዶ ኣስተውዕል፣ ንሓደ ሰብሲ ኣብ ምድረ በዳ እንድሕር ደርቢኻዮ፣ ኣብ ምድረ በዳ ኮፍ ኢሉስ ጸሚኡ ይመውት። ኣብ ምድረ በዳ ደርቢኻዮ ኸኣ ንሓደ ሰብ ንምድረ በዳ ገነት ዝገብር ኣሎ። ኣሃ። እዋ፣ ኣብዚ እቲ ፍልልይ። እቲ ፍልልይ። እዋ። ሕጂ ዝኾነ ፍጡር ክቡር እዩ። ምኽንያቱ ባዕሉ ነፍሱ ክፈጥራ ስለ ዘይክእል። ግን ዋጋ ዘለዎ። ንምሳሌ ሕጂ ሕሜታ፣ ትዕቢት፣ ጃህራ፣ ኣንነት፣ እዚ ኩሉ ካብ ምንታይ ዝመጸ እዩ መሲልካ? ህይወት እዩ ኖ። እዋ። ምኽንያቱ ንስኻ ክትገብሮ ትኽእል ህይወት እዩ። ንምሳሌ ስለምንታይ ትሓሚ እንድሕር ኢልካ፣ ምኽንያቱ እንድሕር ሰኒፍካ ንስንፍናኻ መሸፈኒ ኾነካ። ኣዋ፣ ስለምንታይ ትምካሕ? እዋ። በይንኻ ነገራት ትገብሮ ዘለኻ ኮይኑ እውን ስማዓካ። ልክዕ። ስለምንታይ ትጀሃር? ብቐደም ኣቦታትካ ዝገበርዎ ካልእ ስለ ዝሰኣንካ ማለት እዩ። ሕጂ ነዚኦም ጸሊእናዮም ወይ ከምኡ ይግበሩ ማለትና ዘይኮነ፣ እቲ ዝበለጸ እንዲኻ ትመርጽ። ሕጂ ኣብ ዓለም እንታይ ዝበሃል ኣሎ? ምብላጽን ዘይምብላጽን ኣሎ። ምብላጽ እኮ ኣይኮነን ዝጽላእ። ሃብታም እኮ ክበልጸካ ግባእ እዩ። ክዕምጸካ ብሉ። ንሕና ዓመጽ ኢና ንጸልእ ዘለና። ኣነሲ 100 ጉድጓድ ዝኹዓተስ ምስ ክልተ ጉድጓድ ዝኹዓተ ማዕረ ግበሩኒ እንተኢለስ፣ እቲ 100 ጉድጓድ ዝኹዓተ እንታይ ገበረ? እወ፣ ልክዕ። ምስ ክልተ ጉድጓድ ዳሕራይ ናይ ቋንቋ ጸገም ከ ኣለና። ኣሃ። እዋ። ንምሳሌ ኩርዓትን ትዕቢትን ይፋል። ትዕቢት ፍሉይ ፍጥረት ምዃን እዩ። በርከ ኣይትኽእልን ኢኻ ኖ? እወ። ምኽንያቱስ ከምዚ ዘይትበልዕ፣ ከምዚ ቀልቀል ዘይትወጽእ፣ ከምዚ ለይቲ ዘይትድቅስ ፍሉይ ፍጥረት ኣይኮንካን፣ ከም ሰብካ ኢኻ። እወ። ግን ኣብ ምንታይ ኢኻ ንሰብ ክትኮርዕ? ግን ምንታይ? ብዝሓረስካዮ ትኾርዕ፣ ብዝተማሃርካዮ ትኾርዕ፣ ብዝዓረኻዮ ማኪና ትኾርዕ፣ ቴክኒሻን ኮይንካ ትኾርዕ። እዚ በሊጽካ ኢኻ ደኣ እምበር ተፈጥሮ ቀይርካ ማለት ኣይኮነን። ግን ኩርዓትሲ ሓበን እውን እዩ። እወ፣ ሓበን እዩ ማለት እዩ። ትዕቢት ግን ዓብዪ ኣይኮንካን። ብርኪ ዓብዪ ፈጣሪ እዩ። ፈጣሪ ኣይድርገፍ፣ ኣይዕንቀፍ፣ ኣይደፋነቕ፣ ኣይስርነቕ። ውድቀት ተቐድማ። እወ፣ ትዕቢት ከዓ ማለተይ ኣብቲ ካልኩሌሽን ይወድቕ ክንብል ከለና እንታይ ማለት ድዩ ይመስለካ? እወ፣ እወ። ይወድቕ ማለት እኮ ይወድቕ ካብ ኩርሲ ማለት ኣይኮነን። ይወድቕ ማለት ኣብቲ ምምዝዛን ናይ ህይወት እወ። ክትበልጽ ብተፈጥሮ ስለ ዘይትኽእል ኣይመጸልካን እዩ። ሕጂ ባዕልኻ ኢኻ ትሳቐ፣ ዘይከውን ስለ ትሓስብ። ድሕርቲ ዓቢኻ ስቕ ኢልካ ከምዚ ፍሉይ ፍጥረት፣ ከምዚ ዝጸረኻ፣ ከምዚ ገለ እንድሕር ሓሲብካ ኣይመጽን እዩ ብቲ ሓሳብ። ስለ ዘይከውን ሕጂ እወ። በይንኻ ኢኻ ትጎይ ማለት እዩ። በይንኻ ስለ ትጎይ ኸዓ ክትስዕር ኣይትኽእልን ኢኻ። እወ። ተሪፍካ ማለት እዩ። ጽቡቕ ኣለኻ። እወ። ሕጂ ናብቲ ኩነታትካ ክንምለስ። ጽቡቕ እዩ፣ እዚ ኣተኣሳሲርካ ኢኻ ተምጽኦ ዘለኻ። እወ። ህይወትካ እንታይ ይመስል? ምስቲ የመናዊ ነርካ፣ ደሓር እወ። ከመይ ቀጸለ? ኣብ መወዳእቱ እንታይ ኮነ? እወ፣ ዳሕራይ እንታይ ኮይነ? ደጋፊ ከም ዘይብለይ፣ ኣነ እውን ከም ዘይወጾ ነቲ ነገራት። ወዲ ክንደይ ዓመት ኣቢልካ ነርካ ሽዑ? ሽዑ ወዲ 15፣ 16 ኸውን። ነቲ ነገራትሲ ንነፍሰይስ እንታይ ኢለ ረዲእያ? ንስኽሲ ትዘራረብ እንዲኻ፣ ልብን ኣእምሮንሲ ይዘራረቡ እዮም። እታ ሓንጎለይሲ ንልበይ መጽያ፣ ልቢ እንዲኻ፣ ብልቢ ተፍቅር፣ ብልቢ ትጸልእ፣ ብልቢ ግን ብሓንጎል ኢኻ ተመዛዝን። ኣእምሮሲ ልዕሊ ኩሉ እዩ። ሕጂ እንታይ ኢላ ነታ ልበይ፣ ነቲ ትደልዮስ ግደፍዮ ኢለያ። ወሲንካ? እወ፣ ተዓሚጽኪ ኢኺ እሞ ግደፍዮ፣ ተዳሂልኪ እንዲኺ መስሓቕ ኩኒ። ዋዛ ሕሸኪ። እወ፣ ጭርቃንን ዋዛን ጌርኪ ነቲ ዝሓለፍክዮ ናብራ ከም ሕጂ ዝነዓቐካን ዘኽበረካን እኮ ሓደ እዩ። ኣናሽኒ ሕማቕ። ኣብዚ ኸኣ ኣሎ። ዋ፣ ኣብዚ ኸኣ ጸገም ኣሎ። እንድሕር ንዒቑካ መሰሉ እዩ። ኣነ ሕጂ ልዕለይ ንዕቆ። እንታይ የርክቦኒ? ልዕለኻ ስለ ዝኾነ። እወ፣ ትሕተይ ከኣ ንዕቆ። ምኽንያቱ ብድንን ተኸኽ ክብል እየ። እወ። ዓቕመይ ይፈቱ። ግን ምንሻው ኣናሺኻ ንሰብ ከም ዘይፍጡር ጌርካ ምርኣይ ባዕሉ ሓጢኣት እዩ፣ ንዓኻ እውን ኣይጠቕመካን እዩ። ሕጂ ምንሻውን ምንዓቕን፣ ሕጂ ምንዓቕ ማለት ከምዚ ስቕ ኢልካ፣ ሕጂ ሰብ ኣይንዕቐካ፣ ካየኽብረካ ኣይወሓጠሉን እዩ። ካይንዕቐካ ኸዓ ኣይክእልን እዩ፣ ዓቕሚ የብሉን፣ ክርስዓካ ኣይክእልን እዩ። ገለ ነገር ሲ ካባኻ ደሊ እዩ፣ ወይ ዘረባ፣ ወይ ምኽሪ፣ ወይ ከተስሕቖ። ኢሉ ኢሉስ፣ ኢሉ ኢሉስ ይደልየካ እዩ። ክንዕቐካስ ኣይክእልን እዩ። ኣይንዕቐካ፣ የኽብረካ፣ ዘናሽወካ ኸ እንታይ ትብሎ? እዚ ኸኣ እቲ ዝኸፍአ እዩ። ብዛዕባ እቲ ዝተረፈ ካብ ባዕልኻ ዘይሓሰብካ ይኹን፣ ዋይ በዓል ስኻሲ፣ ክሳዕ ሎሚ ገዛ ዘይስራሕኹም። ንዓኻ እኮ እዩ ዋይ እቲ ነገር። ንምንታይ ድዩ ከምኡ ዝብለካ ዘሎ? ገዛ ንኽትገዝእ ኢሉ ኣይኮነን። ብኸምኡ ዶ ተሳቕዩሲ፣ ከምዚ ኣነ ተጨኒቐ ዘለኹ ጭነቕ። ኣነ ሳዕትወኒ ጭነቕ። በርከ ዶማ እንዳ ገይረ ተፈጠርኩም። ጎየ፣ እቶም ክጎይ ዝሓሰቡ ዓንቂፎምኒ፣ እቶም እቲ ምንሻው ከቢድ እዩ። እዎ፣ ምንሻው፣ ቀትለካ ኣሎ ማለት እኮ እዩ። ቀትለካ ኣሎ፣ የለኻን ማለት እኮ እዩ። እስኻስ ምሉእ ሰብ ኣይኮንካን ወረ ዝብሉኻ ኣሎ። ከምኡታት ዮናስ ሰሚዕካ ኣይትፈልጥን? እዎ። ኮፍ ኣቢሎም፣ እስኻስ ሰብ ኢኻ ብሉኻ። ትዕቢት እኮ እዩ። እዎ። ኖ፣ ትዕቢት እውን ኣይኮነን እዚ። ትዕቢት ኣይኮነን። ኣይኮነትን ወይ ኢልካያ። እዚኣ እንታይ ኢልካያ? እዚኣ ናይ ምንሻው። ኣናሺኻሲ ነቲ ሰብሲ ክተዳኽሞ። ክተዳኽሞ። ማለት ናቱ ጽቡቕ ዘይምርኣይ። ሕማቕ ባህሪ። እዋ። ሕማቕ ባህሪ። እዋ፣ ሓቅኻ ኣሎ እኮ እዚ ባህሪ እዚ። እዋ። እንድሕር ኣናሺኳሲ ንሱስ ይዓግብ። ግን ክገርመካ ዝኽእል፣ ከምኡ ዝሓስብ ከኣ ሰብ ሓባራዊ ረብሓ ስለ ዘይፈልጥ በይኑ ክዕወት ኣይክእልን እዩ። ኣይክእልን እዩ። እዋ። ኣይክእልን እዩ። ኩሉ ሻዕ ኣብ ዓለም ጽቡቕ ክትነብር እንድሕር ኮይንካ ክትቀዳደም መሰልካ እዩ። ናይ ሰብ ጽቡቕ ክትሓስብ ግቡእኻ እዩ። ጽቡቕ ወዲ ጀበሊ። ጽቡቕ እዩ ትብሎ ዘለኻ ቀሊል ኣይኮነን። ደሓር ህይወትካ ከመይ ኣበለ እስከ? ናብ ኣስመራ ብኸመይ መጻእካ ሽዑ? እወ፣ ማለተይ ብ1974 ኣተዓባብያይ ድኹም ስለ ዝነበረ፣ ዳሕራይ ካልኣይ ነገር ከኣ ከምዚ ኣብ ሃገራውነት ስጡም ኮይነ ከም ዝዓቢ ከኣ የዕበዩንን። ከምዚ ምሽ ኣለካ፣ ከምዚ ኣቦ የብልካ፣ ኣደ የብልካ፣ እወ። ምሽ ኣለካ፣ ዝሕግዘካ የብልካ፣ እወ። ገለ እንድሕር ኢልኳ፣ እንታይ ጠፊኡካ ደኣ እሞ ሃገር ክትፈልጥ? ዋሳ ዘይብልካ። ቅድም ነብስኻስ ክትፈልጥ ኣለካ። ሕጂ ዋላ ጅግንነት እኳ ይውረስ እዩ። ሕጂ ምሳሌ ጅግና ክትከውን እንድሕር ኮይንካሲ፣ መጺኡ ሰብሲ ብዛዕባ ጅግንነት ከዕልል ኣሎ። ኣቦይ ወልደንኪኤል ቀደም ዘበን ቱርኪ፣ እወ። ሓደ ቱርኪ ፈረስ ገይሩ ምስ መጸ፣ ዋላ ይኹን ብሴፉ ኣሕዲጉ፣ እወ። ብሴፍ ገይሩ ቆሪጹ ክብለካ ከሎ፣ የስርጸልካ። እቲ ቆልዓ ሕጂ ይሰርጽ፣ ወይለይ፣ ካብ ጀጋኑ እባ እየ ተወሊደ። ኣብ ገዛ ግን እንታይ ኣለካ? እንታይ ዋጋ ኣለካ? ኣየናይ ኣቦ ኣለካ ኮይኑ እዩ? ቁርሱስ? ነዚ ቅጫ ከኣ ኣማሪጽካ። ድሕር ዝባ ኮይኑሲ፣ ሕጂ እንታይ ትኸውን ንስኻ? ኣንኳይ ሃገርሲ ነብስኻ ኣይትፈልጣን። ሕጂ ብ1974 ኢትዮጵያ ከይቀትሉኒ ኢለ ንሱዳን ከይደ። ኣሃ። እዋ፣ ንሱዳን ምስ ከድኩ ኣብ ሱዳን ምስ መን ከይድካ? ነይሮም፣ ምሳይ ዝኸዱ ገለመለ ነይሮም። ብጅግንነት ክምልሶ ዝኽእል ነገር ኣይነበረን። ጆግኒነ እየ ነይረ፣ ኖ። ምኽንያቱ ሲ፣ ማለትሲ ከምዚ ምሽ ኣለካ፣ ካብ ፍረ ዝተሓተ ዘረባ ኣሎ። ፍረስ ኩልኻ ኢኻ ትፈርህ፣ ኖ። ምጥንቃቕ ማለት እዩ ፍረ። ግን ፍረ ከም ስትራቴጂ ክትሕዞ የብልካን። ጅግንነት እውን ኣብ ዘይባቱ፣ ኣብ ዝኾነ ኣይኮነን ቦታ ተባዕ፣ ቆራጽ፣ ደፋር፣ ጅግና፣ እዚ ስቕ ኢሉ ሰብ ሽም ኣየውፅኣሉን። ጅግንነት በይኑ እዩ። ሕጂ ጨካን እንድሕር ኮይንካ፣ ጨካን እንተኮይንካ በይንኻ ትበልዕ። ጨካን እንድሕር ኮይንካ ናይ ሰብ ኣይግድሰካን እዩ። ቆራጽ ተኮይንካ ግን ጅግንነት ስለ ዝኾነ፣ ቆራጽ ተኮይንካ ሓባራዊ ረብሓ ኢኻ ትፈልጥ። ሓባራዊ ረብሓ ማለት እንታይ ማለት እዩ? ምኽንያቱ ሰብ ክትሃሲ ይደሊና። 50,000 እንተራሂብ ነብስኻ ትሃሲ እምበር፣ ብኣንጻሩ። ብኣንጻሩ ከማንሲ ንሰብ፣ ንሱ እሞ ኸዓ ብዝዓበየ እንድዩ፣ ማእኸላይ እየ ዝብለካ ዘለኹ። ሙሉእ ጅግንነት ኩሉ ዶ ረኸቦ ኮይኑ፣ ጅግንነት ቀሊል እኮ ኣይኮነን። ጅግንነት እኮ ተወፋይነት ማለት እዩ። ውፉይ ሰብ ኢኻ ማለት እዩ። ካብኡ ውፉይ ተሪፉስ፣ እታ ማእኸለይቲ ምሻላ ጨካናት ኣለዉ። ኣብዚ መርዘን ሓሚምካ ከለኻ፣ ንዓኻ ዝግብኣካ ጸባ ተቐረበ፣ ኣብ ሽቓቕ ኣትዮም ዝሰትይዎ። ተሓቢኦም። ጨካናት እዮም፣ ጨካናት። እወ፣ እዚ ሕጂ ጭካነ ጽዋዕ። ጭካነ ማለት እንታይ ማለት እዩ? በለጽ እዩ። ሕጂ ገሊኡ ቧ፣ ዘይግድሶ ጨካን እዩ። እንታይ ስለ ዝገበረ እዩ? ጨካን ትብሎ ጠላም፣ ጨካን ትብሎ ከሓዲ፣ ጨካን ትብሎ በይኑ ክበልዕ ዝደሊ፣ ጨካን ትብሎ ብዛዕባ ሰብ ዘይግድሶ፣ እዚ ጨካን ይበሃል። ሕጂ ምስ ጅግና ሰብ እንድሕር ተባኢስካ፣ ወቒዑ ምስ ገደፈካ፣ ክሳዕ ትስእ ይጽበየካ። ምኽንያቱ፣ ጽበየካ። እወ፣ ጽበየካ። እወ። ማዕረይ ኮይኑ ከዓ ሓፍ በል። መሊሰ ከደቅሶ። ምስ ደቀሰ እንድሕር ገዲፉካ፣ ገዲፉካ እዩ ዝኸይድ። እወ። ጨካን ግን ኣብ ልዕለኻ ወድቕ። ጨካን ክትነብር ኣይደልየካን እዩ። ክቕጻዕ ይደልየካ። ጅግና ምስ ሃረመካ ትወድቕ። ተሲእኻ፣ ኖ፣ ጋና ማዕረኻ እየ እንድሕር ኢልካ፣ ካልኣይ ከዓ ደግመካ። ምስ ደኸምካ ገድፈካ። እቲ ደኺምካ ከለኻ ጸቕጠካ። ንምንታይ እቲ ንሱ ማዕረ ህላውነትካ እውን ኣይደልዩን። በርከ ጨካን። ሕራይ፣ ወዲ ጀበሊ፣ ጽቡቕ ናይ ብሓቂ መሳጢ ዘዕላልካ። እወ። ድሕሪኡ ናብ ኣስመራ መዓስ ኢኻ መጺኻ? ኣብ ሱዳን ክንደይ ሞ ተቐሚጥካ? ኣብ ሱዳን ብ1974 ወርሒ 12 ኣትየ። እወ። ክንደይ ጌርካ ኣብኡ? ኣብኡ ዳርጋ 10 ዓመት ገይረ። እንታይ ትሰርሕ ነርካ ኣብኡ? ህይወትካ እንታይ ይመስል ኣብኡ? ኣብኡ መጀመርያ ግዜ ሙሉእ ኣካዳሚክ ስለ ዘይነበረኒ፣ ዳሕራይ ከዓ ኣተዓባብያ ከም ዝብለካ፣ ኣተዓባብያ ዓናቒፍኒ ስለ ዝነበረ፣ ብሩህ ነገር ይረኣየኒ ስለ ዘይነበረ እንዳ ሻሂ ጀሚረ። ይወፅእ፣ ይኸይድ፣ ገለመለ። ሕጂ እንታይ ለምድ፣ መብዛሕትኡ ግዜ ሰሪሖም እሞ መፁ። ሕጂ ሰሪሖም ክመፁ ከለውስ ዘረባ ፈትዉ። ኣሃ። እዎ። እወ፣ ዕላል። እወ፣ ሕጂ እንታይ ክኸውን ጀሚረ? ከምዚ ካብኦም ንላዕሊ ዝፈልጥ። እታ ንሳ ከዓ ጠቒማኒ። እወ። ሕጂ እናደፈርኩ፣ እናደፈርኩ ምስ ከድኩ፣ ወላ ነቲ ሻምናይ ክፍሊ ዝተምሃረ ጥራይ መጽሓፍቲ ስለ ዘንበበ፣ ጎንታቱ ስለ ዘየለሊ፣ ካብቲ መጽሓፍ ዘሎ ወፂአስ ካልእ ይዕልሎ። ከምዚ ዝተምሃሩ፣ ዳሕራይ እንታይ ክብል ጀሚሩ? ወላ ይፈልጥ እዩ። እወ። ኢሉ ኣብ ውሽጡ ምስ ኣእተወ፣ እወ። እዛ ዘረባ ሕጂ እንታይ ኮይና? ኣኻዕቢተያ። ከምዚ ኣራቢሐያ ገለ መለ። እወ። ድሓን እንታይ ክብሉኒ ጀሚሮ? ምሁርሲ ክምሳሕ ኣለዎ። ኣሃ፣ ዋጋ ረኺባ። እወ፣ ዋጋ ረኺባ። ንዓና ክትምሳሕ ኣለካ ገለ መለ፣ ወጀበሊ ተስተውዕል ኢኻ ገለ መለ። ወላ ኣነ ባ ማማ በዲልሃኒ ዝብልሲ። ዓቢ መልሓስ ባ ፈጢራ ኣለይ። ይዛረብ ኳ። ምሽ ኣለካ። ሕጂ ኖ፣ ኖ። ብዓረብ ዲኻ ትዛረብ? ብዓረብ፣ ብትግሬ። እወ። ወገን መሐይ። ክንደይ ቋንቋታት ኢኻ ትመልኽ? ማለት መሊኸዮ ኢለ ዝረዳዳኣሉ። እወ፣ ኣዕርየ ዝረዳዳኣሉ፣ ዋላ ብጥልያን ንረዳዳእ። ኣሃ። ገለ ከምዚ ቆቡዕ ዝወድቀካ፣ ገለ ንፋስ ዝወስዶ፣ ሓንሳእ ገሊኡ ንፋስ ዝወስዶ። ሕራይ፣ እስከ እተን ትፈልጠን ቋንቋታት። እወ፣ እተን ዝፈልጠን ቋንቋ እንግሊዝኛ ስንክልቲ እያ ክብላ ክእል፣ ጥልያን ስንክልቲ እያ፣ ግን ይዛረባ እየ። ትግርኛ መሊኸያ ይብል፣ እንድዒ እቶም መለኽታ እውን እንታይ ከም ዝብሉኒ ይፈልጥን እየ። ሳሆ? ሳሆ ከዓ እዛረብ እየ፣ ኮንዶ። ዛረብ ኢኻ ግን ሳሆ? እዛረብ፣ ብጣዕሚ፣ ወረ ብሳሆ ገይረስ ይስሕቕ ሰብ። ዓረብ ከ? ዓረብ ከ? ዓረብ ኣብ ሱዳን እየ ማዕቢለዮ። ኣብ ሱዳን ኣማዕቢለዮ። ዓረብ ከማን ደሓን እዩ። ማለት ዓረብ፣ ትግርኛ፣ ትግረ ገለ ስለ ባዕሉ ሰብ ስለ ዝረሓሓቕ፣ ስለ ዘይደላለይ እምበር፣ ሙፍረዳት ዝብሎ ኣሎ ብዓረብ። እቲ ቃላስ ይራኸብ እዩ። ግን ምሽ ኣለካ ከምዚ ዓቃቢ ባህሊ እንድሕር ኮይንካ፣ እንድሕር ዓቃቢ ባህሊ ኮይንካ ኣይትዓብን ኢኻ። ጥራይ ናይ ዓድኻ ኢኻ ትፈልጥ። መኣስ ኢኻ ትመጽእ ዘለኻ ኣብ ሱዳን? ጠቕሊልካ ዝኣተኻሉ መኣስ እዩ? ብ1997 ወርሒ 3 ኣብዚ ዓዲ ኣትየ፣ ኣደይ ተሰይራ እግራ ጸኒሓ ኣብ ገዛ ዝጸንሐኒ። መን እየን ዝበሃላ ኣዴኻ? ኣደይ ሓሊማ እያ ትበሃል። ኣብ ኣኽርያ እያ ነይራ። ኣብ ኣኽርያ ነይራ፣ ምስክነይቲ እግራ ተሰይራ ገለ መለ። ኣነ ኸዓ ኣጋጣሚ ማኪና ሒዘ ኣይመጸኹን። ቀዳድ ሻንጣ እየ ሒዘ መጺአ፣ ኣይረባሕኹን ናብ ሱዳን። ሕጂ እንታይ ደኣ እሞ ክገብረላ እየ? ከዳሚት ካይገብረላ ኸዓ ብዙሕ እዚ ሜካኒካል ኢንጂነሪንግ ገለ ኸዓ ኣይተማሃርኩን። ወይ እዚ ህንጻ ገለ ዘይኮነስ መብዛሕትኡ ግዜ ከምዚ ናይ ምልእኣኽ እየ ተማሂረ። ኣብጽሓሉ፣ ንገሮ፣ ንገሬ፣ ነጊራታ፣ ማኪና ክንደይ ኣቑጽራ፣ ገለ ምሽ ኣለካ እዚ ፎኮስ ስራሕ ፕሮዳክት ዘይኮነሲ ከምዚ ኣፍራይስ ኣይኮነን። ከ ኣገልጋሊ እዩ። ኣገልጋሊ ኸዓ መኽሰብ ዘይብሉ እምበር ንግዲ ሕጂ ኣገልግሎት እዩ። ንግዲ ኣገልግሎት እዩ። ኣገልግሎት፣ ክልተ ምሽ፣ ብእንግሊዝኛ ከምሉ ሰርቪስ ቢዝነስ፣ ፕሮዳክት ቢዝነስ ዝበሃል ኣሎ። ማለት ሲ ከምኡ ኢሎም ነጊሮምና፣ ጃማን ድፍረት እዮም። ዲታ ፕሮዳክት እንታይ ኣለካ? ቢዝነስ ናይ ፍረ ኣሎ። ምሳሌ ሓረስታይ ሕጂ ፕሮዳክት ቢዝነስ እዩ። ገዛ ዝዕሪ ፕሮዳክት ቢዝነስ እዩ። ግን ኣገልጋሊ ቢዝነስ ከምዚ ምሳሌ ሰርቪስ ቢዝነስ ግን ከም በዓል ዌይተር ጠባይ ገይረን ገለ መለ፣ ከም በዓል ሸቃጣይ 3,000 ባኒ ገዚእኻሲ 3,000 ሕርካም ትኸስብ ንግሆ ተሲእኻ። ከምዚ እውን ኣሎ። እዋ፣ ሕጂ እዚ ሰርቪስ እዩ። ሕጂ ኣዴኻ ከመይ ኮይነን ጸኒሐናኻ? ደሓር ከ እንታይ ሓገዝ ገበርካላ? ዋላ ሓንቲ ሓገዝ፣ ጥራይ ዘረባ። ተስፋ ከይትቆርጽ ገለ መለ ገለ። ዋላ ክሕግዛ ኣይከኣልኩን። ቁጠባዊ ሸነኻተይ ድኹም እዩ። ንስኻ ጥራይ ዲኻ ውላደን ነዴኻ? ምሽ ኣዴ ኣለዋ፣ ቆልዑ ኣለዋ፣ ኣገልግሎት ከይዶም ገለ መለ። በደ ኣሕዋት? በደ ኣሕዋተይ። እወ ኣለዉ። ሕጂ ገለ ገለ እግራ ከይሕክማ ዶክተርና ኣይተማሃርኩን። ወጻኢታት? ወጻኢታት ከይገብር ኣፍራይ ስራሕ ኸዓ ዓቕምታት የለን። ይሓጽበላ፣ ኩስትረላ፣ ገለ መለ። ንሱ እውን ዓቢ ሓገዝ እዩ። ኣለዋ ዶ ሕጂ? ኣደይ ሞይተን። ዓሪፈን። ዓሪፈን። መዓስ ዓሪፈን? ሕጂ ደኣ ብ2011። ኣብዚ ዓዲ እዩ። እሞ ወዲ ጀበሊ፣ ንስኻ ኣብዚ ከተማ ብዋዛን ተረካብ ዘረባን ኢኻ ትፍለጥ። ብዙሓት እዮም ፈለጥትኻ። ሕጂ ዝተመደበልና ግዜ ኣኺሉ ኣሎ። ካልኣይ ክፋል ዕላል ክንቅጽል ኢና ኣብዛ ትመጽእ ዘላ ሰሙን። እስከ ቃል እቶ። ትመጽእ ዘላ ሰሙን ድማ ክንመጽእ ወክንቅጽል ብዝበለጸ ሓሳብ ክንገልጽ ክንመጽእ ኢና። ጽቡቕ። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምጺ ሓፋሽ፣ እቲ ዕላል ኣዝዩ ምቁር እዩ፣ ግን እቲ ምቁር ከኣ እንተ ደኣ ነዊሑ ከኣ ከሰልቹ ይኽእል እዩ። ኣብዚ ዝመጽእ ዘሎ ሰንበት ካልኣይ ክፋል ክንገብረሉ ኢና። ቃል ኣቲኻልና ኣለኻ፣ ክንጽበየካ ኢና። ሓራይ።